ሰላም፣ ከመይ ቀኒኹም ዝኸበርኩም ተኸታተልቲ ዛንታ ሃይስኩል? ሎሚ ረቡዕ ድማ ከም መብጻዓይ ካልኣይ ክፋል ዛንታ ሃይስኩል ኣብ ሻሙናይ ምርኢት ሒዘልኩም መጺአ ኣለኹ። ኣብ ዝሓለፈ ቀዳማይ ክፋል እንታይ ኢና ተኸታቲልና ነይርና? ኮኸብን ማዕርግን ተራኺቦም ኩነታት ከመይ ከም ዘሎ ክትፈልጥ ፈቲና። ሕቶታት ኣቕሪባትሉ እውን። ማዕርግ ድማ ምስኣ ከም ዘሎ እዩ ኣረጋጊጽላ ዘሎ። ፍናን ምስ ሄርሞን ተራኺቦም ኣብ ጽቡቕ ኩነታት ከም ዘላ ንፍናን ነጊራቶ። ፍናን ግን ኩነታታ ጽቡቕ ከም ዘየለ እዩ ገሚቱ። ኩሉ ትገብሮ ዝነበረት እውን ናይ ምምሳል ከም ዝነበረ እውን ተዓዚቡ ኣሎ። ኣብ መወዳእታ ማዕርግን ኮኸብን ኣብ ክሪስታል ሆቴል ከይዶም ክልቲኦም እንዳዕለሉ እንከለዉ ሓደ ሰብ ከም ዝመጾም ኢና ተዓዚብና ነይርና። ክቡራት ተኸታተልቲ፣ እምበኣር ሎሚ ድማ ካልኣይ ክፋል ዛንታ ሃይስኩል ኣብ ሻሙናይ ምዕራፍ ሒዘልኩም ዘለኹ ትሕዝቶ እንታይ ዝመስል ሓቢርና ክንከታተል ኢና። ኣብ ዝሓለፈ ክፋል ዝሃብኩምኒ ፍቕርን ክብርን ድማ ኣዝየ የመስግነኩም። ኣኣብ ዘለኹሞ ምስጋናይ ተቐበሉ። ከመይ ውዒልኪ? ሰላም ድዩ? ኬፍካ ዝዓርከይ? ከመይ? ንክልቲኦም ሰላም ኢልዎም። ኮኸብ ልባ ጠፊእዋ ደንበርበር ጀመረት። ሳሚ፣ ሰላም በሎ። እዚ ድማ ወዲ ሓትነይ። ኣጋጣሚ ኢና እኮ ድሕሪ ክንደይ ዓመታት ተራኺብናስ ክንዕልል ጸኒሕና። ደሓን ዲኻኸ? ከመይ ኣለዉ ስድራ? ንዓበል ኮፍ በል፣ ኮፍ በል ሳሚ ሓወይ። ኖ፣ ደሓን የዕልሉ። ኣነ ድማ ኣብዚኣ ጋሻ ኣለኒ፣ ሰላም ክብሎ እየ። ቻው በል ዘመድ ኮኸብ። ኮኪተይ እንዳዋወል በሊ። ሳሚ ገዲፍዎም ናብቲ ዝጽበዮ ዝነበረ ዓርኩ ከደ። ሳሚ ማለት ናይ ቀረባ ዓርከይ በዓል ቤታ ንኮኸብ እዩ። እቲ ዝረኣዮ ድማ ብቐጥታ ንዓርኩ ከም ዝነግሮ ንኮኸብ ንጹር እዩ ነይሩ። ሳሚ ከም ሰብ ዋላ ለዋህ ይኹን እምበር ዝኾነ ዝረኣዮ ክዛረብ ግን ድሕር ዝብል እውን ኣይኮነን። እቲ ኣጋጣሚ ድማ ንኮኸብ ኣዝዩ ፈታኒ ግዜ እዩ ነይሩ። ብሓይሊ ነብሳ ኣረጋጊኣ ድማ ኣብ ዝነበረቶ ኮፍ በለት። ማዕርግ ዝዓጀቦ ኣይመሰለን። መን እዩ እንታይ ዝፈልጦ የብሉን። በቲ ደንበርበር ናይ ኮኸብ ግን ግምት ነይርዎ እዩ። ወይ ዘመዳ እዩ ወይ ድማ ዘመድ ሰብኣያ እዩ በለ። ዘመድ ሰብኣያ እንተኾይኑ እቲ ኣጋጣሚ ናብ ሰብኣያ እንተ ደኣ ኣብጺሕዎ ንዕኡ ከኽስቦ ምዃኑ እዩ ምስ ነብሱ ተሰማሚዑ። ኮኸብ ብዝኾነ ምስ ሰብኣያ ተባኢሳ በቲኻ ናብኡ ክትመጽእ እዩ ድሌቱ። ንሳ ዝበለት ትበል ንሱ ዝግድሾ ኣይኮነን። ኣብ ህይወት ሓደ ነገር ምሽ ወሲኑ፣ እቲ ዝወሰኖ ድማ ኣነ ምስ ኮኸብ እንተ ደኣ ነቢረ ሕጉስ ሰብ ክኸውን እየ ዝብል እዩ ነይሩ። ነዚ ሕልሚ እዚ ዘሳልጥ ኩሉ ተጓንፎታት ድማ ከም መኽሰብ እዩ ዝሓስቦ። ኮነ ድማ ኮኸብ ኣብቲ ረፍዲ ኣብ ሽግር ኣትያትሉ ኣላ። ኮኸብ ሃንደበት ካብዚ ገዛ ንውጻእ ኢላ ሃወኸቶ። ተተሓሒዞም ድማ ካብ ክሪስታል ሆቴል ወጺኦም እግሮም ናብ ኢምፐራል ገጾም ተበገሱ። መሊሳ ድማ ግምጥል ኢላ ንድሕሪት ወሰደቶ። ብቺነማ ኦድዮን ሓሊፎም ናብ ሲቲ ፓርክ ሰጊሮም ቤት ጽሕፈት ፕረዚደንት ሓሊፎም ቁልቁል ሒዞም ቅልጡፍ ኣሳጉማ ወሲኾም ኣብ ከባቢ ሃኳሲኤ በጽሑ። ማዕርግ ስቕ ኢሉ ይዛረብ ነይሩ። ካብቲ ሓደ ኣርእስቲ ናብቲ ካልእ ኣርእስቲ ይነጥር። ኮኸብ ኣብ ገሊኡ ስቕ ትብል፣ ኣብ ገሊኡ ድማ ደስ ክብሎ ፍሽኽ ኢላ ትሪኦ። ልባ ግን ምስኡ ኣይነበረን። ኣብ ጥቓ ሃኳሲኤ ምስ በጽሑ ድማ ክልቲኦም ናብቲ ገዛ ኣላጊሶም ኮፍ በሉ። ኮኸብ ኮካ ኣዘዘት፣ ማዕርግ ድማ ቢራ ኣዚዙ። ኮኪ፣ እንታይ ደኣ ዝን ኢልኪ? መን እዩ እዚ ወዲ ክንድዚ ተሸርሺርኪ? ናይ ቀረባ ዓርኪ በዓል ቤተይ እዩ። እሞ እንታይ ዶ ጌርኪ ኢኺ? ኮፍ ኢልና ኢና ነዕልል ነይርና። ኣኸለ። ማዕርግ፣ ኮፍ ኢልና ጥራይ ኣይነበርናን። እዚ ክኸውን ዘይነበሮ እዩ። በቃ ከጋጥም ኣይነበሮን። ዓብዪ ጌጋ እየ ተጋግየ። ማራ ተጋግየ በቃ። ኣይተጋገኽን። ዋላ ሓንቲ ኣይገበርክን። ዝኾነ ነገር እንተተፈጢሩ ድማ ይፈጠር። ኣነ ኣለኹ። በቃ ካብ ሎሚ ዘጋጠመ የጋጥም ኣብ ጎንኺ ኣለኹ። ኮኸብ ተገሪማ ነቲ ኣብ ፊታ ዝነበረ ማዕርግ ኣትኪላ ጠመተቶ። ንሱ ድዩ ኣይንሱን ዝተጠራጠረት ትመስል። ማዕርገይ፣ ናይ ብሓቂ ግን እቲ ኣነ ዝፈልጦ እቲ ኣብ ርእሰይ ዘሎ ማዕርግ ዲኻ ንስኻ? ዋእ፣ ኢላ ትሓትኒ። ኖ መልሰለይ፣ ንስኻ ማዕርግ ዲኻ? እወ ኣነ ማዕርግ እየ። እሞ ክተመዛዝን ዘይትኽእል ሰብ ዝቐይረካ ምኽንያት እንታይ እዩ? ካብታ ቀዳማይ መዓልቲ ዝተራኸብናላ ክዕዘበካ ጸኒሐ። ኩነታት ናይ ምንባብ ዓቕምኻ ተዳኺሙ ኣሎ ማዕርግ። እስከ ኣንብበኒ፣ ኣብ ከመይ ኩነታት ኣለኹ? ኣነ በዓልቲ ሓዳር እየ፣ ኣደ ሓደ ቆልዓ እየ። ከመይ ኣቢልካ ተቃልሎ ኣለኻ? ተዋሲበ እየ፣ ስድራይ ስድርኡ ተዋሲቦም እዮም። ቀሊል ጉዳይ ኣይኮነን ማዕርግ። ጽቡቕ ኣላ ኮኸበይ። እንተጋጢሙሲ ንረብሓና እዩ ክብለኪ ስለ ዝደለኹ እየ። ትጋገ ኣለኻ። ኣብዚ ረብሓ የለን። ኣብዚ ጸገም ጥራይ እዩ ዘሎ። ክትረብሕ ዘይኮነስ ህይወት ክትተክል ኢኻ ትሓስብ ዘለኻ መስለኒ። ህይወት ክትተክል ድማ ህይወት ካልእ ሰብ ክትቀትል የብልካን ማለት እዩ። ኣነ ንኹሉ መንገዲ ሃዲአ ክኸዶ እየ ዝደሊ። ተህውኸኒ ኣለኻ ማዕረግ። እዋ፣ እንታይ ገይረ ሃዊኸኪ? ኣይፈለጥኩን። ኣነ ተህውኸኒ ከም ዘለኻ ጥራይ እየ ዝፈልጥ። ንሱ እዩ ነጺርለይ ዘሎ። እንታይ ኢልካ ተህውኸኒ ኣለኻ ኣይሓሰብኩሉን፣ ግን ተህውኸኒ ኣለኻ። ሕጂ እውን 5 ደቂቕ ከይተዛረብካ ስቕ በል። በቃ ስቕ ሓንሳብ። ማዕረግ ሕጂ ተረዲእዎ። ስቕ በል ምስ በለቶ ድምጹ ማዕረ ክንደይ ኣብ ርእሲ ኮኾብ ነውጺ ይፈጥር ከም ዘሎ ተሰቂርዎ። ኣብ ስቕታ እውን ምሕሳብ ጀመረ። ክሓስብ ኣብ ዝጀመረሉ ነብሱ ፈትዩን ሰሲዑን ከም ዘሎን ተረድኦ። ከምቲ ንሳ ዝበለቶ እቲ ህዱእን ብሱልን ማዕረግ እውን ኣብ ቦትኡ ከም ዘየለ ተረድአ። 5 ደቂቕ ስለ ዝበለቶ ድማ እተን ደቓይቕ ተጸብዩ ክዛረብ ደለየ። ሰዓቱ ረኣየ። ልክዕ 5 ደቂቕ ገይሩ። ኮኾበይ፣ 5 ደቂቕ ጌርና። እሞኸ? በቃ ነዕልል። እዋ፣ እየ ሕጂ ኸ? 5 ደቂቕ ኢለካ ሰዓትካ ክትሕሉ ጸኒሕካ። ስቕ ንበል ማለት እኮ ብደቓይቕ ኣይኮንካን ክትልክዖ ዘለካ። ትርጉሙ ኣንብበኒ፣ ንእሽተይስ ብዛዕባይ ሕሰብ ኢለካ። ርድኣካ ኣሎ? ስማዕ ማዕረግ፣ ማዕረግ ክሳብ ትኸውን ቁሩብ ግዜ ከድልየካ እዩ። ኣነ እውን ኮኾብ ክረኽባ እየ። በጃኻ ግዜ የድልየና ኣሎ። በጃኻ ኣብ በበይንና ንጽናሕ። ኮኾብ ካብ ዝነበረቶ ሴዳ ተሲኣ ተበገሰት። ክሳብ ካብ ዓይኑ ትኸወል ፈዚዙ ኣፋኒዋ። ዝኾነ ድምጺ ኣይገበረትን። ከም ሕሱም ዝፍንፍኖ ዝነበረ ትኪ ናይ ሽጋራ ክጨንዎ ስለ ዝደለየ ሽጋርኡ ወሊዑ ክሓስብ ጀመረ። ብዘይርድኦ ከቢድ ቃንዛ ውሽጢ ድማ ሓፊስ ንብዓቱ ዛረየ። ማዕረግ ድሕሪ ናብ ኣስመራ ምምላሱ ኩሉ ነገር ይዘንብዖ ነይሩ። ዋላ ሰለስተ ቢራ እንተ ደኣ ሰትዩ ኣነ እንታይ ዝገበርኩ ሰብ እየ እንዳበለ እዩ ዝነብዕ። ብፍሉይ ድማ እታ ብድሕሪት ዝገደፋ ሄርሞን ክትዝከሮ እንከላ ድንጋጸን ክሲ ውሽጡን ስለ ዝደራረቦ ክነብዕ ኣይድንጉን እዩ። ሞባይሉ ኣብ ኢዱ ሓዛ። ናብ ናይ ቀደም ስእልታት ከይዱ ድማ ናይ ሄርሞን ስእሊ ከፈተ። የዕንቱ ኣትኪሉ ኣብቲ ስእሊ ነይሩ። ኣእዳዉ ድማ ነታ ፓልማል ዝዓይነታ ሽጋራ ቀርቂረን ጸጸኒሐን የቕርባሉ ነበራ። ኣብ ኣዕንቱ ንብዓት፣ ካብ ኣፉ ድማ ትኪ ብውህደት ይወጹ ነበሩ። ኣይ ሄሪ ሽኮር፣ ሄሪ ፈቃር ሰብ፣ ናትኪ መስጣ ደኣ ብገለ ገደል እኮ ከጽድፈኒ። ካብ ጋላሪ ናይ ቴሌፎኑ ወጺኡ ድማ ናብ ናምበራት ከይዱ ናይ ሄርሞን ናምበር ከፊቱ እታ ቴሌፎን ኣብ ኢዱ ገይሩ ስቕ ኢሉ ጠመታ። ክድውል እውን ተደናደነ። ከመይ ውዒልካ ትዕድልቲ ሓወይ? ሄርሞን ካብ ቆጸራ 40 ደቂቕ ደንጉያ ማዕጾ ደፊኣ ናብ ገዝኡ ኣትያ። ትዕድልቲ ኣብ ናይ በይኑ ገዛ ላፕቶፕ ሒዙ ስርሑ እንዳሰርሐ ክጽበያ ስለ ዝጸንሐ ምድንጓያ ብዙሕ ኣይገደሶን ነይሩ። ምምጽኣ ጥራይ ንዕኡ እኹል እዩ። ደንጉየካ ምሽ? እወ፣ ደንጒኽኒ ዲኺ? ኣነ ግን ስራሕ ሒዘ ስለ ዝጸናሕኩስ ኣይተረድኣንን። ትማሊ ከም ገለ ተጸሊኣትንስ ዳርጋ ኣይደቀስኩን ሓዲረ። ብሓቂ በሊ፣ ከመይ ደኣ ገይርኪ? እንታይ ፈሊጠልካ እኒኻ? ርእሰይ ኢላ ጀሚራ ቅርጥማት፣ ሕቖይ እውን ብርቱዕ ቃንዛ ገይሩለይ፣ በቃ ኣይደቀስኩን። ሕክምና ከድኪ? ኖ፣ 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 ሕክምና ዘድልዮ ሕማም ኣይኮነን። እንታይ ደኣ ትሰርሕ ጸኒሕካ? ስቕ ኢለ፣ ዝኾነ ዝጻፈፍ ወረቓቕቲ ነይሩኒ። ሄርሞን ብሓይሊ ብገጻ ፍሽኽታ ክተርኢ ትቃለስ ነይራ። ክንድቲ ናይ ትዕድልቲ ሓጎስን ቅሳነትን ዝንበቦ ፍሕሹው ፍሽኽታ ክህልዋ ተመነየት። ንሳ ነቲ ኩነታት ናይ ትዕድልቲ ትርድኦ እያ። ትዕድልቲ ኣዝዩ ዘፍቅራ ወዲ እዩ። ንሳ ድማ ንማዕርግ ነብሳ ረሲዓ እያ ተፍቅሮ። ፈቃር ስለ ዝነበረት ድማ ኣብ ግዜ ምስ ማዕርግ ትህልወሉ ዝስማዕ ዝነበረ ሓጎስን ቅሳነትን ፈጺሙ ኣይስምዓን እዩ። እቲ ሓቀኛ ስምዒት ፈቃር ሰብ ልዕሊ ማንም ሰብ ስለ ዘስተማቐረቶ ድማ ንዓኣ ዝጠፍኣ ስምዒት ኣይኮነን። ትዕድልቲ ሓወይ፣ ሓወይ ዝሰምዐ ትዕድልቲ ብሓንሳብ ኣብ ገጹ ዝነበረ ፍሽኽታ ቅንጥጥ ኢሉ ከደ። እዛ ቃል ዋላ ንዓኣ ኣይንገራ እምበር ንዕኡ ስምዒቱ ቀቲላ ዜሮ ተትርፍ ቃል እያ ነይራ። ስለምንታይ ከ ግን ንስኻ ሓወይ ትብለኒ? ካብ ሓወይ ዝበልጽ ኣሎ ድዩ ትዕድልተይ? የለን። ግን ድማ ባህገይ፣ ድሌተይ፣ ኩሉ ነገራተይ ትፈልጢ ኢኺ። ከምዛ ዘይርዳእኪ ትኹኒ። ንመን ደልየ መሲልካ ትዕድልተይ? ትሰምዓኒ ኣለኻ? እወ፣ እሰምዓካ ኣለኹ። እንታይ ደልየ መሲልካ? ትኽ ኢልካ እሞ ርኣየኒ። ይርእየኪ ኣለኹ ሄርሞን ሓፍተይ። ሓፍተይ? ካብ ሓፍተይ ዝበልጽ ስለ ዘየለ እየ ሄርሞን። ንሳ ክትጥምቶ፣ ንሱ ክጥምታ፣ ክልቲኦም ነቒጾም ተረኣኣዩ። ኣነ ምሳኻ ተፋቒረ ዝማሞቐ ህይወት ክነብር ዝጸልእ መስለካ ትዕድልቲ? ግን ኣይክእልን እየ። ኣነ ህስይቲ ናይ ፍቕሪ ስለ ዝኾንኩ፣ ማንም ፈቃር ክሃሲ ይደልን እየ። ተረዳእኒ። ዜሮ እየ። ኣብ ውሽጠይ ዝኾነ ይኹን ፍቕሪ ይስምዓኒ የለን። ኣነ ምሽምሽቲ ስለ ዝኾንኩ እምበር ንዓኻ ዘየፍቀርኩ እሞ ንመን እየ ከፍቅር ኣንታ ትዕድልተይ? ግን በቃ ኣይተዓደልኩን። ከፍቅርሲ ኣይከኣልኩን። ዋላ ሓንቲ ውሽጠይ ይስምዓኒ የለን በቃ። ትሰምዓኒ ኣለኻ ትዕድልተይ? እወ ሰምዓካ ኣለኹ። እሞ መልሰለይ እባ። ሄሬ፣ ኣነ እውን ኩሉ ነገር ይርድኣኒ። ከምዚ በይነይ ኮይነ ምሽ ይሓስቦ። እንታይ እየ ዝገብር ዘለኹ ይብል በቃ። ምሽ ስቕ ኢለ ይሓስብ። በቃ ምሽ ከምዚ ዘይውዳእ ሓሳብ ኣለኒ። 14 ዓመት ብተስፋ ደድሕሬክ ተጓዒዘ። ከም ዘይተፍቅርኒ ይፈልጥ። ክንፋቐር ከም ዘይንኽእል ይፈልጥ። ሓንሳብ ግን ስቕ ኢለ የፍቅረኪ። ዘየቋርጽ ፍቕሪ። ሕጂ እኮ ኣነ መጻግምቲ እየ ንዓኺ። የጻግመኪ እየ እኮ ዘለኹ። ሕጅስ ሰላም እስከ ዘይህበኪ። ምሽ ሰላም ትደልዪ ኣለኺ? ኣየፍቅረክን እየ ግዲ። ክንድዚ ንሰላምኪ ዝጻባእ ሰብ ክኸውን ደኣ እሞ ድሌተይ ይመስለኪ? ትዕድልቲ ስምዒቱ ክቆጻጸር ኣይከኣለን ነይሩ። እታ ዝረኸባ ተስፋ እውን ስለ ዝበነነት ይመስለኒ ዓቕሉ ጻበበ። ሄርሞን ምስ ንብዓቱ ማዕረ ነቢዓ። ኣደንጊጽዋ። ብናታ ብስጭት ጥራይ ዘይኮነስ ፈቃር ልባ እውን ልክዕ ከምቲ ኣብ ቅድሚኣ ዘሎ ፈቃር ወዲ እዩ ነዊሕ ዓመታት ተሳቕዩ። ክሓተካ እየ። እንታይ ክትሓትኒ? ኣነ ሕጂ ኣብዚ ጉዳይ በደል ኣለኒ ማለት ድዩ? ጎዲኤካ ድየ? ኖ፣ ኣይጎዳእኽንን። ንስኺ ኣብቲ ልክዕ መንገዲ ኢኺ ዘለኺ። ኣነ እኮ ኣየፍቀርኩኻን፣ ክጎድኣካ ኣይደልን እየ። ምኽንያቱ ፈቃር ስለ ዝኾንኩስ ፈቃር ልቢ ክጎድእ ኣይደልን እየ ምሽ ትብልኒ ኣለኺ። እዎ እሞ ጌጋይስ ንገረኒ፣ ናተይ ጌጋ እንታይ እዩ? ጌጋ ዝበሃል የብልክን እብለኪ ኣለኹ። ኣነ ድማ ስቕ ኢለ እኮ እየ ዝሓስብ፣ ብዛዕባ ህይወተይ እየ ዝሓስብ ዘለኹ ስብለይ። እቲ ዝሓስቦ እኮ ብዛዕባ ህይወተይ። ኣነ ኣብ ቅድሚ ኣምላኽ እብለኪ ኣለኹ፣ ዋላ ዝኾነት ጓል እኮ እየ ስዒመ ዘይፈልጥ። ኢማጂን፣ ኣብ ርእሰይ ንስኺ ጥራይ ኢኺ ዘለኺ። ሓንቲ ጓል እያ ተጻሒፋ፣ ንሳ ኸኣ ሄርሞን እያ። That's why ዝሓስብ ዘለኹ ዝብለኪ ዘለኹ። ስቕ ኢለ ዝሓስብ፣ you know what? ራእየና ዓይነይ፣ እስሕቕ ኣለኹ። ስቕ ኢለ ይሓስብ በቃ። ትዕድልቲ ንዓይ እንታይ ግበር ትብለኒ ኣለኻ? ዋላ ሓንቲ ይበልኩ። ኣነ እምበር እንታይ ክገብር ኣለኒ? በጃኻ ነብስኻ ፍቐድ። በጃኻ ንነብስኻ ግዜ ሃባ። በቃ ዝቕጽል ህይወት ርኢና ነናትና ህይወት ንፈርድ ንኸውን። ሎማዓንቲ ናይ ክልቴና ኣይኮነት። ጽባሕ ሜቢ ናይ ክልቴና ትኸውን። በጃኻ ኣይተጨንቐኒ። ኣነ ዝኾነ ሰብ ተጎዲኡ ኣብ ቅድመይ ክርኢ ኣይደልን እየ። ትዕድልቲ ሓወይ፣ በጃኻ ነብስና ነፍቅር። ክልቴና ፈቃራት ኢና፣ ግን ኣይንፋቐርን ኢና። በቃ ንነብስና ግዜ ንሃብ። ኣይክእልን እየ። ትኽእል ኢኻ። ኣይክእልን እየ በቃ። ሕጂ ሓቑፈካ እየ። ሄርሞን ካብ ዝጸንሐቶ ሳሎን ብድድ ኢላ ተሲኣ ነጢራ ከይዳ ሕቑፍ ኣበለቶ። ኣብ መንኮቡ ክትነብዕ ጀመረት። ንምሕቋፍ ኢዱ ዘይሰደደ ትዕድልቲ ድማ ኣብ መንኮቡ ትነብዖ ዝነበረት ንብዓት ነቲ ረቂቕ ገይርዎ ዝነበረ ማልያ ሓሊፉ ክዝሕሎ ጀመረ። ኣድሓኖም ቀዲሙ መጺኡ ድራፍት ኣዚዙ ክሰቲ ጸንሐ። ቢቢ ድማ 10 ደቂቕ ደንጉዩ መጺእዎ። ሰላም ተባሃሂሎም፣ ሓደ ዓይነት ድራፍት ኣዚዞም ምስ ዕላሎም ኣቋስዮም ክሰትዩ ጀመሩ። ክልቲኦም ኣብ ህይወት ኣዝዮም እዮም ተሰማሚዖም ዘለዉ። መግለጺኦም ሓደ፣ ኣተሓሳስባኦም ርድኢቶም እውን ኩሉ ሓደ እዩ ነይሩ። ኣብ ገለ ገለ ኣርእስቲ ክካትዑ ተዘይኮይኑ ዝበዝሐ ዕላሎም ምብህሃል እዩ ነይሩ። ኣብ ጉዳይ ሃይማኖት ክልቲኦም ሓደ እዮም። ኣብ ጉዳይ ፖለቲካ ገለ ፍልልይ ገዲፍካ ሓደ እዮም። ምናልባት ቢቢ ኣብ ገለ ይፍለ እምበር ኣድሓኖም ካብ ግዜ ቁልዕነቱ ፖለቲካ ተማሂሩ ስለ ዝዓበየ ኣብ ዕላሎም ፈጺሙ ብዛዕባ ፖለቲካ ከዕልል ኮነ ርእይቶ ክህብ ኣይደልን እዩ። ካልእ ዝዕለል እኹል ኣርእስቲ ስለ ዘይብሎም ግን ሓደ ሓደ ግዜ ፖለቲካ እውን ይኣትዉ እዮም። ፍናን ብማዕዶ ክመጽእ ምስ ረኣይዎ ክልቲኦም ፍሽኽ በልዎ። ፍናን ካብ ዝምለስ ሓንቲ መዓልቲ ጥራይ ረኺብዎም ነይሩ። ኣብዛ መዓልቲ ድማ ባዕሉ እዩ ዓዲሙ ከምስሖም ሓሲቡ። ፍናን ከምቲ ዝዓበዮ ዘይኮነስ ኣዝዩ ሚዛናዊ ሰብ፣ ኣኽባሪ ሰብ፣ ሓቋፊ ሰብ እዩ ኮይኑ ነይሩ። ቢቢ ክላገጽ እንከሎ ማዕርግ ተዘቒቓ ናብ ፍናን እያ ሰጊራ እንዳበለ ይስሕቕ። እንታይ ደኣ ቆጸራ? ኣድሓኖም እዩ ጽውግ ኢሉ ሓቲቱ። ኣድሓኖም ኣብ ቆጸራ ጽቡቕ ዝኾነ ኣረኣእያ እዩ ዘለዎ። ኩሉ ሰብ ኣብ ሰዓቱ እንተመጺኡ ኣብ ናይ ብጻዩ ዘለዎ ክብረት እዩ ዝረአ ዝብል ርድኢት እዩ ዘለዎ። ኣይትሓዙለይ፣ መኪና ተባላሽያ ጋራጅ ከብጽሓ ከይደስ እቲ ዝደልዮ ሰብ ድማ ኣይጸንሓንን። ክጽበዮ እየ ግዜ ወሲደ። ጸገም የለን። እንታይ ኢኻ ክትሰቲ? ኣነ ደሓን ክበልዕ እየ። ደስ ዝበሎ መግቢ ኣዚዙ ኣብ ምጽባይ ናብ ዕላሉ ሰገረ። እንታይ ደኣ ኣይትድውሉለይን ዲኹም? ኣነ ጥራይ ድየ ክድውለልኩም ዘለኒ? እዚኣስ ሓቅኻ ኢኻ። ደሓር ከኣ ኣነ ምስ ቢቢ ቀጻሊ ኢና፣ ዕላልና እውን ናይ ዓበይቲ። ንስኻ ግን መንእሰይ ኢኻ። ምሳና ተራኺብካ እሞ እንታይ ኢልካ ከተዕልል ኢኻ? ደሓን ደሓን ንሱ ግደፎ። ዋላ ገጸይ ክትርኢ ደሃየይ ክትሓትት እውን ክትድውል ይግብኣካ እዩ። እዚኣ ሓቅኻ ኢኻ ኢልናካ እኮ ኣልዒልናያ ኣለና። ከመይ ከሎ ስራሕ? ስራሕ ደሓን እዩ። ኣስመራ ከመይ ገዲፍካዮ? ኣየዕለልካናን እኮ። ኣበይ እሞ ተራኺብና? ንስኹም ድማ ምድዋል ገዲፍኩሞ። ግደፍ ግደፍ፣ ሕጂ ዝኾነ ነቐፌታ ኣይተምጽእ። ኩሎም ብሓባር ሰሓቑ። ፍናን ካብ ኣስመራ መጺኡ ናይ ኣስመራ ከዕልሎም እውን ዘይደወሉሉ ዘይምድዋሎም እዩ ኣሕሪቕዎ ጸርጸር ዝብለሎም ነይሩ። ንሶም ድማ ኣብ ጣውላኦም ኮፍ ኢሎም ብዕላሎም ክምሰጥ ዘይክእል ፍናን ደዊሎም ክጽውዕዎ ምርጫኦም ኣይነበረን። እዚ ሓቂ እዚ ክቑሕሞ ድማ ነገርዎ። ገለ ጓል ሰብሲ ኣይተላለየናን ዲኻ? ንዓባ ኣብዚ ምርጫ ኣሳትፈና። ናይ ምንታይ ምርጫ እዩ? ጓል ሰብ እኮ ከተምጽእ ኣለካ። ንሱ ደሓን ናትኩም ግበሩ። ክልተ ጠላዓት ሰብኡት ሓዳር የብልኩም ውላድ የብልኩምሲ ንዓይ ክትምርዕዉኒ ደሊኹም? እዋይ፣ ናይ ምንታይ ቆልዓ? ኣኺልካ ኢኻ። ንሕና ድማ ዝኣኽለና ወሊድና ዘሚድና ኢና። ቢቢ ተዛሪቡ። ቢቢ ሕልፍ ሕልፍ ኢሉ ኣብ ግዜ ንእስነቱ ዝወለዶም ሰለስተ ቆልዑት ከም ዘለዎ ይፈልጥ እዩ። ዝነበሮ ንእስነት ኣሰኒፍዎ ግን ኩሎም ኣይዕበዮምን። ብዘይካ ሓንቲ ጓሉ ካልእ ኣበይ ከም ዘለውን ዝፈልጦ የብሉን። ሓደ መዓልቲ ምስ ደቀይ ክራኸብ እየ ዝብል ተስፋ ኣለዎ። ዝኣኽለና ወሊድና ኢና ትብል ተራር ዘረባ ግን ነድሓኖም ርእሱ ሃሪማቶ። ፍጹም ኣይተዛረበን። ደኒኑ ደኣ ስቕ በለ። ስምዒቱ ዝተረድአ ፍናን ድማ ስሙ ጸዊዑ ናብቲ ዕላል ሓወሶ። ኣድሓኖም እንታይ ደኣ ድንን ኢልካ? ወሊድና ስለ ዝበልኩ እዩ ዝኸውን። ኣድሓኖም ከኣ ክትወልድ ስለ ዘይትደሊ እምበር ክንደይ ዕድላት እንዲኻ ረጊጽካ ዘለኻ። ካብ መን ክወልድ ኣታ? ውላድ ስቕ ኢልካ ከምዚ ናትካ ዝድርበ ኣይኮነን ቢቢ። ግደፎ እንዶ ክንደይ ኣላሊናካ እንዲና። ደይ ባዕልኻ ኢኻ ገዲፍካየን ትኸይድ ዘለኻ። ኣድሓኖም ተሲኡ ገዲፍዎም ናብ ሽንቲ ቤት ከደ። ቢቢ ስሒቑ ስቕ በለ። ፍናን ድማ ኣብ ዘለዎ ደሪቑ ክሰምዕ ጸኒሑ ብኣግርሞት ንቢቢ ጠመቶ። ከምዚኣ ገይረ እየ ነድሓኖም ኣፉ ዶ ትሕዞ ፍናን ወደይ? ንስኻ ክትምርዖ ኣለካ ሕጂ። ሕጂ ትምርዓወሉን ትወልደሉን ግዜ እዩ። ቢቢ፣ ኣነ ናይ መርዓ መደብ የብለይን። ኣነ ሓዊ ሓፍቲ ኣቦ ኣደ የብለይን። ነዚ ምስ ነገርክወን ድማ የርሕቓኒ ኣለዋ። ኣነ ንውላድ ንመርዓ ዝምልከት ኩሉ ካብ ሕልመይ ኣልየ እየ። ክትወልድ ትኽእል ጓል ድማ ፍጹም የላን። መጀመርታ ስድራይ ክረክብ ዘለኒ መስለኒ። እንታይ ኢኻ ትዛረብ ዘለኻ? እዚ ዘረባ እዚ ንመጀመርታ ኢኻ ትዛረቦ ዘለኻ። ካባና ዝዓቢ ስድራ ኣለካ ድዩ? ንሕና እንዲና ስድራኻ። ናይ ስጋ ስድራ ቤተይ እውን ከድልዩኒ እዮም። ሎሚ ሎሚ ኩሉ ነገር ከተሓሳስበኒ ጀሚሩ ኣሎ። ዝኾነት ሓበሻ ወለደይ ኣይፈልጦምን እየ እንተኢለ ትቐርበኒ የላን። ስቕ እስከ በል። ሓበሻ ኣይደለየትካን ካብ ጻዕዳ ትወልድ። በቃ ቢቢ ንግደፋ እዛ ጉዳይ። እዚ ናበይ ክንገድፎ? ባዕለይሲ ከምጸልካ እየ ዝብለካ ዘለኹ። ኣድሓኖም መጺኡ ኮፍ በለ። እታ ባዕለይ ከምጸልካ እየ ትብል ቃል ናይ ቢቢ ድማ ኣርኪብዋ እዩ። ንስኻ ንዓኻ ዘይረኸብካ ንመን ክተምጻሉ? እዋእ፣ ክንደይ ግዜ ድየ ንዓኻ ኣምጺኤልካ? ንነብሰይ ኮይነ ንዓኻ ክኸውን እምበር ኣነ ደኣ። እዚ ቆልዓ ግደፎ፣ ኣይትረብሾ። ባዕሉ ደስ ዝበሎ ይወስን። ከምዚ ከማኻ ድማ ወወሊዱ ፈቐዱ ክድርብዮም ኣይደለየን ይኸውን። ኦይ፣ ግደፈና እስከ በቃ፣ እዛ ዘረባ ንግደፋ ደሓነይ። ገለ ክንብለካ ኢና፣ ኣድሓኖም ከኣ ክትኮሪ ኢኻ። ቢቢ ዘረባ ከቋርጽ ተዛረበ። ፍናን ድማ ዘረባኡ እውን ክሰማማዕ ግዲ ዘይከኣለ ኮይኑ፣ ዝኣዘዛ መግቢ ስለ ዝመጸቶ፣ ዕላሎም ገዲፉ በይኑ ክበልዕ ጀመረ። ሰላም ዲያሬ፣ ከመይ ውዒልኪ? ሎሚ ድማ ስቕ ኢለ ካብ ገዛ ወጺአ። ብኻ ዘይወጽእ ዝነበርኩ። ምስ ትዕድልቲ ዝነበረኒ ቆጸራ ብሕማቕ ተዛዚሙ። ትዕድልቲ ብኣይ ብጣዕሚ ተጎዲኡ ኣሎ። ኣነ ንትዕድልቲ ጎዲኤዮ ኣለኹ ዲያሬ። ምሽ ኩሉ ነገር ይነግረኪ። ኣነ እንታይ እየ እሞ ዘይገበርኩ? ሕጂ በይነይ ክኸውን ኣለኒ። ምሽ ምሳኺ ወሲነ፣ ንምንታይ ብሓይሊ ብህይወትኪ ዘየእተኽኒ ይብለኒ ኣሎ። ኣነ ኸዓ ኣይደልን እየ፣ ኣይደልን እየ። ዝኾነ ሰብ ኣብ ህይወተይ ክሕውስ ኣይደልን እየ ኢለዮ። ደጊመ ኣፍቂረ ብፍቕሪ ተሰሚዕኒ፣ ደስ ኢሉኒ ተሓጒሰ ከንብረኒ ዝኽእል ሰብ የለን። በቃ እዚ ሓቂ እዩ። ተቐበል ኢለዮ። ሕራይ ኢሉኒ እዩ። ግን ድማ ተጎዲኡ እዩ በቃ። 14 ዓመት ደድሕሬኺ ክኸይድ ኢሉኒ። እሞ ኣነ እንታይ ዘይገበርኩ ደሊኻኒ ኢለዮ። ዲያሬ፣ እንታይ እሞ ክገብር ነይሩኒ ኣነ? ስለምንታይ ግን ህይወተይ ዝመሳቐል ዘሎ? እንታይ ክገብር ዘለኒ? በጃኺ ኣዕልልኒ። ተዛረቢ። ስቕ ኣይትበሊ። ተዛረቢ። ክንደይ ዓመት ምስጢራተይ ኣብ ዝባንኪ ሓቒፍኪ ስቕ ኣይትበሊ። ንስኺ ዘየማኽርኪ ንመን ከማኽረኒ ትጽበዪ ኣለኺ? መን ደለኒ ንዓይ? በይነይ ከም ዘለኹ ትፈልጢ እንዲኺ ዲያሬ። ተዛረቢ። ሎቕማጽ ኣይትኹኒ። ሰሚዕኺ? ስቕ ኣይትበሊ። ተዛረቢ። ዲያሬ ንስኺ ዝኾነ ጌጋ ተተጋግየ ኣብ ምኽሳስ ግን ቀዳመይቲ ኢኺ። ተዛረቢ ሕጂ። እንታይ ክገብር ኣለኒ? እሱ ስለ ዘፍቀረኒ ናይ ግድን ናብኡ ክኣቱ ኣለኒ። ኣነ ኸኣ ክጎድኦ ኣይደልን እየ። ክጎድኦ ኣይደልን እየ በቃ። ኣይደልየካን እየ፣ ኣይደልየካን እየ፣ ኣይደልየካን እየ ኢለዮ ኣለኹ። ኣኸለ። ድምጺ ሞባይል ሰሚዓ ምጽሓፍ ኣቋሪጻ ናብ ሞባይላ ከደት። እታ ሞባይል ትድወል ዝነበረት ቁጽሪ ሪኣታ ዘይትፈልጥ ቁጽሪ እያ። ካብ ኤርትራ ትድወል ስለ ዝነበረት ነቒጻ ጠመተታ። ሄርሞን ካብ ኤርትራ ክድውለላ ዝኽእል ሰብ ሓደ እዩ። ንሱ ድማ ክድውለላ ኣይክእልን እዩ። ተቓቢጾም እዮም። ካልእ ክድውል ዝኽእል ቤተሰብ ኮነ ዘመድ ድማ የብላን። እሞ መን ደኣሉ ዝድውለላ ዘሎ? ተጨኒቓ ሞባይላ ረኣየት። ዝኾነ ይኹን ኣይቅበሎን እየ በለት። ተተቐቢላቶ ገለ ነገር ክትሰምዕ እሞ መሊሳ ዝነበራ ጭንቀት ከይውስኻ ፈሪሓ ኣብቲ ምድሪ ቤት ኮለል ኮለል ክትብል ጀመረት። ሞባይላ ቀዳማይ ደወል ወዲኣ ካልኣይ ደወል ድማ ቀጸለት። ሄርሞን ግን ደፊራ ነታ ትድወል ዝነበረት ቴሌፎን ክተልዕላ ኣይደለየትን። ክቡራት ሰማዕቲ፣ ከመይ ጸኒሕኩም? እምበኣር ዛንታ ሃይስኩል ካልኣይ ክፋል ኣብ ሻሙናይ ምዕራፍ ኣብዚ ተዛዚማ ኣላ። ኣብ ዝመጽእ ዘሎ ረቡዕ ድማ ሳልሳይ ክፋል ሒዘ ክምለሰኩም እየ። ሕጂ ቻለንጅ ክንጅምር ኢና። ዛንታ ሃይስኩል ኣብ ሰሙን ክልተ ግዜ ግበራ ትብሉ ኣለኹም። ሕራይ፣ ሃይስኩል 10,000 ክትረአ እንተጀሚራ፣ ልዕሊ 100 ድማ ኮመንት ተተጻሒፍዋ፣ ልዕሊ 1,000 ላይክ እንተ ደኣ ሃልይዋ፣ ኣብ ሰሙን ክልተ ግዜ ክገብራ እየ። ስቕ ኢልካ ኣይኮነን፣ ክልተ ግዜ ግበረልና። ያላ ኢድካ ስርሓዮ። ኣብ መጻኢ የራኽበና ክቡራት ሰማዕቲ። ብሩኽ ቅነ።